ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? እዚ ዝበለጸ ቃል ዝበለጸ መዓልቲ ዝብል ፕሮግራምና እዩ። ሎሚ ድማ ምህዳእ ነብሲ ድብል ክነካፈል ኢና። ነብስና ምህዳእ ትደልያ፣ ነብስና ምዕራፍ ትደልያ፣ ነብስና እንተ ደኣ ዲሃዲኣ፣ ነብስና እንተ ደኣ ዲዓሪፋ፣ ነብስና እንተ ደኣ ብዙሕ ጾራት ተሰኪማ ኣብ ህይወትና ብዙሕ ሽግር እያ ተምፀልና። ካብቲ ሓደ ነብስና እንተ ደኣ ዲሃዲኣ ኣብ ህይወትና እንታይ ንሽገር ተዳኢልኩምኒ እግዚኣብሔር ኣምላኽ ንህይወትና ክመርሕ ይሽገር። ምክንያቱ ኣምላኽ ንዘይሃደአት ነብሲ ክመርሕ ኣይክእልን እዩ። ኣምላኽ ክመርሐካ እንተ ደኣ ኮይኑ መጀመርታ ንነብስኻ ክህደአልካ ኣለዎ። ምክንያቱ ዘይሃደአት ነብሲ ንኻልእ ሓሳብ ክትክተል ንኻልእ ድምፂ ክትክተል ኣይትኽእልን እያ። ነብስና ካብቲ ሓደ ደይህዳኣ ምክንያት እንታይ እንድሕር ኢልኩምኒ ብዙሕ ድምፅታት ክስከም ኮላ ምናልባሽ ዝተበደልኩሞ ነገራት፣ ምናልባሽ ናይ ትማሊ ጉዕዞኹም፣ ምናልባሽ ስለ ናይ ጽባሕ ትፈርሕዎ ፍርሒ፣ ምናልባሽ ስለ ተሓልፍዎ ዘለኹም ጎደና ናይዚ ኩሉ ጾራት ኣብ ነብስና ስለ ዝቕመጥ ነብስና ነዚ ኩሉ ጾር እንተ ደኣ በዚሕዋ ንኻልእ ድምፂ ክትሰምዕን ንኻልእ ድምፂ ክትክተልን ኣይትኽእልን እያ። መጽሓፍ ቅዱስ ክዛረብ ከሎ መዝሙር ዳዊት 23 ጥቕሲ 3 ንሱ ንነብሰይ የህድኣ ምእንቲ ስሙ ኢሉ ድማ ብመንገዲ ጽድቂ ይምርሓኒ። ርኢኹም ቅድሚ እግዚኣብሔር ይመርሓን ንምባሉ መጀመርታ ንነብሰይ የህድኣ ኢሉ። ኣምላኽ ንነብስና ኩሉ ግዜ ክህደአልና ይደሊ እዩ። ኣምላኽ ነብስና ኩሉ ግዜ ክትዓርፍ ይደልያ እዩ። ምክንያቱ ነብስና ስምዒትና፣ ፍቓድና፣ ሓሳባትና ደለዋ ቦታ ስለ ዝኾነት ስምዒትኩም ኣብ ነብስኹም እዩ ዘሎ። እንተ ደኣ ኣብ ነብስኹም ብዙሕ ጾራት ክስከሙ እንተ ደኣ ጀሚርኩም ስምዒትኩም ክጨነቕ ይጅምር። ስምዒትኩም ባህ ዘየብል ዓይነት ስምዒታት ክሕዝ ይጅምር። ምክንያቱ ኣብ ነብስኹም ተቐሚጡ ዘሎ ተጽዕኖታት ንስምዒትኩም ስለ ድትንክፎ። እግዚኣብሔር ኣምላኽ ስሙ ይባርኽ። ስለዚ ከመይ ጌርና ኢና ነብስና ናብ ናይ ህድኣት ዓለም ከነምጽእ ንኽእል? ከመይ ጌራ እያ ነብስና ካብቲ ተሰኪማቶ ዘላ ብዝርድአናን ዘይርድአናን ተሰኪማቶ ዘላ ጾራት ከመይ ጌራ ካብኡ ክትዓርፍ ትኽእል? ርኢኹም ብሩኻት ኣብ ህይወት ክትነብሩ ከለኹም ብዙሕ ተሓልፍዎ ናይ ህይወት ጎደናታት ንነብስኹም እዩ ድምፂ ዝሰደላ። እዚ ድምፂ ድማ እንተ ደኣ ነብስኹም ብትኽክል እንዳጻረኹም ዘድልየኩም ተቐቢልኩም ደየድልየኩም ድማ እንድሕር ደይነፀግኩሞ ናይቲ ኩሉ ተሓልፍዎ ጎደና ድምፂ እንተ ደኣ ክትቅበሉ ጀሚርኩም ናይ ትማሊ ናይ ሎሚ ናይ ዝመፅእ ድምፅታት ናብ ውሽጥኩም ክኣቱ እንድሕር ጀሚሩ ነዚ ኣይትኽእሎን እያ ነብስና። ሽዑ ኣብ ህይወትና ሓደ ነገር ይድፍጠር፣ ተስፋ ምቑራፅ፣ ዘይምንባር ክንፈቱ ንጅምር፣ ምንባር ከጽልአና ይጅምር። እዚ ኩሉ ካብ ኣብ ነብስና ዘሎ ተጽዕኖ ዝተላዕለ እዩ። ስለዚ ነብስና እግዚኣብሔር ኣምላኽ ከህድኣ ካብቲ ሓደ ነብስና ተሃድአሉ መንገዲ ሽግርናን መከራናን ዘይኮነ እቲ ናይ እግዚኣብሔር ጽኑዕ ዝኾነ ቃል ሰናይ ሓሳቡ ባህ ዘብል ምኹሩ ንዓኹም ካሊእ ይትረፍ ኩሉ ግደፍዎ እግዚኣብሔር ክረድአኒ ምሳይ እዩ ዝብል ድምፂ ነዚ ሓሳብ ዝኣስተንትንዎ ንነብስኹም ጥዑም ደሃይ ጥዑም ዜና ኣስምዕዋ። ካብቲ ተሰኪማቶ ዘላቶ ጾራት ኣናግፍዋ። ስለዚ ናይ እግዚኣብሔር ቃል ምስትንታን ናይ እግዚኣብሔር ቃል ከነስተንትን ኮለና ንነብስና ዕረፍቲ ይዝባ፣ ንነብስና የጽርያ እዩ፣ ንነብስና የሓጽባ እዩ። ኢየሱስ ክርስቶስ ንዘለኣለም ጐይታ እዩ። እቲ ንቓሉ ለይትን መዓልትን ደስተንትን ሰብ ንሱ ንነብሱ ካብ ኩሉ ሽግራት የንጽሓ እዩ። መጽሓፍ ቅዱስ ከምኡ እዩ ዝብል። መዝሙር ዳዊት ክዛረብ ከሎ ምዕራፍ 1 ከምዚ ይብል ጥቕሲ 1 2 ደሎ ብምኽሪ ረሲኣን ዘይመላለስ ኣብ መንገዲ ሓጥኣንካ ዘይቆማ መንበር መላገጽቲ ድማ ዘይቅመጥ ብሕጊ እግዚኣብሔር ደኣ ዝፍሳሕ ነቲ ሕጊ እውን ለይትን መዓልትን ዝመራምሮ ሰብ ብፁዕ እዩ። እዛ ዝመራምሮ ትብል ደላ ዘስተንትኖ እያ ትብል ደላ። ቀጺሉ ከምዚ ኢሉ ንሱ ከምታ ፍሬ ኣብ በቢጊዜኣ ትህብ ቆጽላ ከዓ ዘይረግፍ ኣብ ወሰን ወሓይ ዝማይ እተተኽለት ኦም ይኸውን፣ ዝገብሮ ኩሉ ድማ ይሰልጦ። ርኢኹም እቲ ንናይ እግዚኣብሔር ቃል ለይትን መዓልትን ደስተንትን ሰብ ነብሱ ስለ ትሃድእ፣ ነብሱ ስለ ትጸሪ፣ ነብሱ ስለ ትዓርፍ ክፈሪ ክቕጽል ከምታ ኣብ ጸጽባሕ እትፈሪ ኦም ህይወቱ ድማ ኣብ ጸጽባሕ ውፅኢት ክህብ ይጅምር። ስለዚ ቀዳማይ ነብስኹም ክትሃድእ ትደልይዋ እንድሕር ኮንኩም መጽሓፍ ቅዱስ ህድእ በሉ እሞ ኣነ ኣምላኽ ምዃነይ ኣስተውዕሉ እዩ ዝብል። ኣብ ነብስኹም ህድኣት ትደልዩ እንድሕር ኮንኩም ሽግርኩም ምስትንታን ግደፉ፣ ተሓልፍዎ ድኻማት ምስትንታን ግደፉ፣ ዘጋጥመኩም ደሎ ነገራት ምስትንታን ግደፉ። ከቐጽለኩም ዝኽእል ከበርትዐኩም ዝኽእል ጽኑዕ ናይ እግዚኣብሔር ቃል ኣምላኽ ኣስተንትኑ። እዚ ንነብስኹም ክረዳ እዩ። ካልኣይ
ድማ ገጽ ኣምላኽ ድለዩ ነፍስኹም ነገራት ክኸብዳ ከሎ ጾርኩም ናብ እግዚኣብሔር መታን ከተውድቕዎ ጾርኩም ናብ እግዚኣብሔር መታን ከተምጽዎ ጸልዩ ስለዚ መጽሓፍ ቅዱስ ብገለ ነገር ኣይትጨነቑ ድሌትኩም ብጸሎትን ልማኖን ምስናይ ምስጋና ኣቅድሚ ኣምላኽ ይፈለጥ ኢሉ ንሱ ይሓልልኩም እሞ ንኹሉ ሓልጥኩም ድማ ናብኡ ድቕዎ ኢሉ ንነፍስኹም ብዙሕ ኣይተኽብዱላ ኣሕሊፍኩም ንእግዚኣብሔር ነገራት ክትቡ መጣን ተንበርከኹ ገጽ ኣምላኽ ድለዩ ዝስምዐኩም ዘሎ ስምዒታት ቅድሚ እግዚኣብሔር ኣውድቕዎ ሽዑ ኣብ ህልውንኡ ንነፍስኹም ፈውሲ ክመጸላ እዩ ሎሚ ንነፍስኹም ምህዳእ ይኹነላ ካብ ከቢድዋ ዘሎ ካብ ዘሸግረኩም ዘሎ ካብ ንማንም ደይትዛረቦ ኣብ ነፍስኹም ተቐሚጡ ዘሎ ዘሳቀየኩም ዘሎ በኢየሱስ ክርስቶስ ስም ሎሚ ምዕራፍ ይኹነልኩም ነዚ ድምፂ ትሰምዑ ዘለኹም ሰባት ኣምላኽኩም መዕረፊ እሞ ገጽ ኣምላኽኩም ብምርኣይ ቃሉ ብምስትንታን ንዓኹም ዘሎ ሰናይ ሓሳብ ብምሕሳብ ንነፍስኹም ህዳእት ሃብዋ ንስኹም ብሉጻትን ክቡራትን ኢኹም ሻሎም